لهم مصنعتنا كمتي كلكم تزاربولو زصنحكم كاب يوحنس 19 كاب 31 كاب 40 كلتاني لومي نريو خفلي مقصلتا نايت زحالف زصنعنايو كفليو زحالف سمون كاب قطر 10 شوعات كساع 30 صنعنا نيرنا لوم دما كابتي دو زبلنايو هنقصلنا مالتي قدمي نابتنا لوم مصنعتنا محلافنا ግን ቁርብ ንድሕሪት መለሲለ ኣብዛ ሓለፈ ሰሙን ነጽንዕ ኾለና ብዙሕ ከምቲ ዝለይ ዘይተዛረብናሉ ዘይተዛረብ ኩሉ ኣነ ብፍላይ ዝሓለፍኮ ሓሳብ መለሲለ ብዛዕቡ ክዛረብ ደስ ብለኒ ማለት እዩ ካብ 25 ኢሎም መዓልቲ ዝጅምር ማለት እዩ ኣሜን ኢየሱስ ጎይታይ ዝሓለፈ ሰሙን ክሳብ 25 ንበጽሕ ጽቡሕ ተዛሪብና ነርና ካብ 25 ክሳብ 30 ዘሎ ግን ኣብኡ ኾለና ብጥርንፉ ሓሊፈ ማለት እዩ ቁርብ ክዛረብ ክፍትኔ ብዛዕባ ካብ 25 ክሳብ 30 ዘሎ ሓሳብ ማለት ከምዚ ይብል ኣብ ጥቓ መስቀል ኢየሱስ ከዓ ኣዲኡን ሃብትንኡ ማርያም ሰበይቲ ቀሊዮፓን ማርያም መግደላዊትን ደው ኢለን ነበራ ኢየሱስ ነዲኡን ነቲ ዘፍቅሮ ወዲ መዝሙሩን ኣብ ጥቓ ደው ኢለን ምስ ረኣየ ነዲኡ ኣቲ ሰበይቲ እንሆ ወዲኺ በላ ነቲ ወዲ መዝሙር ከዓ እንሆ ኣዴኻ በሎ እቲ ወዲ መዝሙሩን ካብ ሽዑ ጀሚሩ ናብ ቤት ወሰዳ ድሕርቲ ኢየሱስ ኩሉ ከም ተፈጸመ ፈሊጹ እቲ ጽሑፍ ምእንቲ ክፍጸም ጸማዕኹ በለ ኣብኡ መጺጽ ዝመልአ ኣቕሓ ነበረ ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ኣብ ኣፉ ኣቕረቡሉ ኢየሱስ ከዓ ነቲ መጺጽ ምስ ጣዓመ ተፈጸመ በለ ርእሱ ኣድነነ ነፍሱ እውን ወጸት ይብለና ጎይታ ኢየሱስ ኣብ መስቀል ተሰቒሉ ነቶም ኣብቲ ጥቓ መስቀል ኮይኖም ዝጉዩን ዝሓዝኑን ዝነበሩ ሰዓብቱ ነዲኡ ማርያም ንሰበይቲ ቀሊዮጳ ማርያም መግደላዊትን ዮሐንስ ምስራአየ ነዲኡ እንታይ ኢልዋ ኣንቲ ሰበይቲ እንሆ ወደኺ ኢልዋ ዘገርም ነገር እዩ ዮሐንስ ድማ እንታይ ኢልዎ እንሆ ኣዴኻ ኢልዎ ነዚ ቃል ደጊመ ክንብቦ ከለኹ ብቐጥታ ናብ ልበይ ዝመጽ ቃል እንታይ እዩ እቲ ስምዖን ንማርያም ኢየሱስ ወዲ 8 መዓልቲ ኮሎ ዝተዛረበ ቃል ናብ ልበይ መጽ ትዝክርዎ ዲሆም ቅዱሳን ብቐጥታ ነዚ ቃል እዚ ደጊመ ክንብቦ ከለኹ ከሰላስሎ ከለኹ እቲ ስምዖን ኣብ ሉቃስ 2 ዘሎ ንማርያም ዝተዛረበ ቃል ብቐጥታ ናብ ልበይ መጽ ሁላትና ናብ ሉቃስ 2 ካብ 21 ክሳብ 35 ዘሎ ሓሳብ ከና እንድሕር ኣንቢብና ኣብኡ ዘገርም ቃል ንረክብና ኣነ ክዛረበሉ ዝደልዮ ቃል ግን ነቲ ስምዖን ኣብ ቁጥር 35 ዝተዛረበ ቃል ኣሜን ከምዚ ይብል ክገርዝዎ 8 መዓልቲ ምስ መልአ ድማ ከምቲ መልኣኽ ኣብ ከርሲ ከይተሓንጸኸሎ ዝሰመዮ ስሙ ኢየሱስ ኢሎም ሰመይዎ ከምቲ ሕጊ ሙሴ መዓልቲታት ምንጽሖም ምስ መልአ ከምቲ ኣብ ሕጊ እግዚአብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚአብሔር ተቀደሰ ይባሃል ኢሉ ተጻሐፈ ከምቲ ኣብ ሕጊ እግዚአብሔር ዝተባሃለ ከኣ ክልተ ባሬቶ ወይ ክልተ ጫጩት ርግቢ መስዋዕት ምንትኽቡ ኣብ ቅድሚ እግዚአብሔር ከቆሞ ናብ ኢየሩሳሌም ወሰድዎ እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤል ዝጽበይ ነበረ መንፈስ ቅዱስ ድማ ነበሮ ነቲ ቅቡእ እግዚአብሔር ከይረአየ ሞት ከም ዘይርኢ ድማ በመንፈስ ቅዱስ ተገሊጹሉ ነበረ በመንፈስ ከዓ ናብ ቤት መቅደስ መጸ ነቲ ኢየሱስ ሕፃን ወለዱ ከም ልማድ ሕግ ገብሩሉ ምስአተዎ ንሱ ድማ ኣብ ኢዱ ሓቆፎ ንኣምላኹና መስገነሞ ወጎይታይ ነቲ ንምብራህ ኣህዛብ ብርሃን ንህዝብኻ እስራኤል ክብረት ምእንቲ ኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዕንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንወይኻ በለ ዮሴፍን ኣዲኡን ከዓ በቲ ብዛዕባኡ ተባሃለ ነገር ተገረሙ ስምዖን ከዓ ባረኾም ነዲኡ ማርያም ድማ እነሆ እዚ ንብዙሓት ኣብ እስራኤል ንምህዳኦምን ምትንሳኦምን ንትእምርት ምጽራሩን ንቡርዩ ንኣኺ ድማ ሓሳብ ልቢ ብዙሓት ምእንቲ ክጋሓድ ናብ ነፍስኺ ሰይፊ ከኣትዩ በላ ይብለና ኣይገርመኩም ንኣኺ ድማ ሓሳብ ልቢ ብዙሓት ምእንቲ ክጋሓድ ናብ ነፍስኺ ሰይፊ ከኣትዩ በላ ይብለና ማርያም ካብ መልኣኽ እግዚአብሔር ካብ ሰብ ጥበብ ካብቶም ኣባጊኦም ክሕሉ ዝሓደሩ ጓሶት ብዛዕባ ቲቶ እትወልዶ ሕፃንን ብዛዕባ ዝወለደቶ ሕፃንን ብዝተፈላለየ ኣጋጣሚታት ሰሚዓ ሓቀይዶ ቅዱሳን ከም ዘለኹም ምሳይ ምልክት እንዳገበርኩልኝ ኩሉቲ ካብ መልኣኽ እግዚአብሔር
እግዚአብሔር ይኹን ካብቶም ሰብ ጥበብ ከምኡን ካብቶም ጓሶ ዝሰማዓቶ እንድሕር አስተብሂልናሉ ኩሉ ናበይ ዘተኮረ እንድሕሪና ናብ ኢየሱስ ዘተኮረ ጥራይ ነይሩ ማለት እቲ ትሰምዖ ዝነበረት መልእኽትታት ብዛዕባ ትወልዶ ህፃን ወይ ድማ ብዛዕባ ዝወለደቶ ህፃን ወይ ብዛዕባ ኢየሱስ ኩሉ መልእኽትታት ናብ አዝመጽ ዝነበረ ኮኾቡ ካብ ምብራቅ ሪኢና ክንሰግደሉ መጺና ኢሎም ክዛረቡ ሆሎ ብዛዕባ ትቆሉ አይዛረቡ ነይሮም እቶም መልእኽት ዝተዛረቡም ሰሚዖም ዝመጹ ድማ በቃ መድሓኒ ከም ዝኾነ ኣብ ዓዲ ዳዊት መድሓኒ ተወሊድልኩም ኣሎ ኢሎም አበሲሮምና ኢሎም ዝዛረቡ ዝነበሩ ብዛዕባ ምን እንድሕሪና ብዛዕባ እቲ ዝተወልደ ህፃን ንመጀመርያ ጊዜ ግን ስምዖን ንማርያም እቲ ኣብ ህይወታ ዝኸውን ዝፍጸም ነገር ኣብ ዝኽነንቦ ጸናሕና ክፍሊ ክነግራ ከሎ ንሪ አሜን ዶ ስምዖን ንማርያምን ንዮሴፍን ባሪኹ ምስ ወደአ ንማርያም ኣብ ቁጥሪ 34-35 እንታይ ኢልዋ እነሆ እዚ ማለት ኢየሱስ ንብዙሓት ኣብ እስራኤል ንምዳቆምን ምትንሰኦምን ንትእምርት ምጽራሩን ንቡርዩ ንኣኸ ድማ ሓሳብ ልቢ ብዙሓት ምእንቲ ክጋሃድ ናብ ነፍስኺ ሰይፍ ክኣቱ ይበላ ይብለና ነቲ ንኣኸ ድማ ሓሳብ ልቢ ብዙሓት ምእንቲ ክጋሃድ ናብ ነፍስኺ ሰይፍ ክኣቱ ዝብል ቃል ነስምረሉ ስምዖን ቅድሚ ንማርያም ሓሳብ ልቢ ብዙሓት ምእንቲ ክጋሃድ ናብ ነፍስኺ ሰይፍ ክኣቱ ምባሉ ዝተዛረበ ቃል ኣዝዩ ወሳኒ ቃል ይቅዱሳን ምክንያቱም ነቲ ኣቀዲሙ ዝተዛረበ ቃል ምስ ንርዳእ ጥራይና ትርጉም እቲ ናብ ነፍስኺ ሰይፍ ክኣቱ ዝብል ቃል ኣጸቢቁ ዝበርሓልና ማለት እዩ ስምዖን ብዛዕባ ኢየሱስ ክዛረብ ከሎ እንታይ ኢሉ ጽቡቅ ጌርኩም ቅዱሳን ስምዑኒ ስምዖን ብዛዕባ ኢየሱስ ክዛረብ ከሎ እንታይ ኢሉ እነሆ እዚ ንብዙሓት ኣብ እስራኤል ንምዳቆምን ምትንሰኦምን ንትእምርት ምጽራሩን ንቡር ኢሉ ንምዳቆምን ምትንሰኦምን ንትእምርት ምጽራር ንቡር ክብል ከሎ እንታይ ማለት እዩ ልክ ከምቲ ጴጥሮስ ብንስሓ ክምለስ ከሎ ይሁዳ ስቆርታዊ ዘይተመልሰ ዝጠፍአ ወይ ድማ ከምቲ ቶም ብየማኑን ብጸጋሙን ብገበኖም ዝተሰቅሉ ሰባት እቲ ሓደ ክጻረፍ ከሎ እቲ ሓደ ብንስሓ ዝምለስ ብኢየሱስ አሚኑ ዝደሓነ ከምኡ ማለት እዩ ንገሊኦም ንምትንሳ ንገሊኦም ድማ ንሙዳቅ ማለት እዩ ኢየሱስ ከምቲ ስምዖን ዝበሎ ንብዙሓት ኣብ እስራኤል ጥራይ ዘይኮነስ ኣብ ሙሉእ ዓለም ንምዳቆምን ንምትንሰኦምን ንትእምርት ምጽራር ንቡር እዩ ከምቲ ዝበሎ ቶም ኢየሱስ በዚ ሁሉ ውርደት ዝሓለፈ ኣብ መስቀል ዝሞተ ምእንቶም ከም ዝኾነ ዝተረድኡ ዘበሉ ናብ ኢየሱስ ብንስሓ ክምለሱ ከለው እቶም እዚ ምስጢር ዘይተገልጸሎም ከምቲ ነብይ ኢሳያስ ኣብ ምዕራፍ 53 ቁጥሪ 4 ዝበሎ እቶም ብእግዚአብሔር ከም ተወቀዐ ከም ተቀዝፈ ከም ተዋረደ ገይሮም ዘቋጽርዎ ድማ በኃጢአቶም ይሞቱ ማለት እዩ ኣነ ሎሚ ክዛረበሉ ደልየ ዘለኹ ሓሳብ ግን እዚ ይኮነን ኣነ ክዛረበሉ ደልየ ዘለኹ ብዛዕባ እቲ ስምዖን ንማርያም ዝበላ ቃል ሓሳብ ልቢ ብዙሓት ምእንቲ ክጋሓድ ናብ ነፍስኺ እንታይ ከኣትይልዎ ቅዱሳን እንታይ ከኣትይልዎ ሰይፍ ከኣትይልዎ ናብ ነፍስኻ ሰይፍ ከኣቱ ከሎ it's painful ብጣዕሚ ኣዝዩ ቃንዛ ኣለዎ ገለ እሾክ ወጋኣና ከሎ ክሳዕ ክንደይ ዝስማዓና ነዚ ቃል እዚ ማርያም ኢየሱስ ገና ወዲ 8 መዓልቲ ከሎ ተነጊርዋ ሓቀይዶ ጎይታ ኢየሱስ ክርስቶስ ኣብ ሕቅፎኣ ከሎ ገና ወዲ 8 መዓልቲ ከሎ እዩ ነዚ ትንቢት እዚ ትንቢታዊ መልእኽቲ መጽዋን ማርያም ካብዚ ቃል ከም ንርድኦ ኣደ ጎይታናን መድሓኒና ምዃን ማለት ዋላ እኳ ክብር እንተኾነ ቀሊል ከም ዘይኮነ ኣብ ሸኽም ከም ዝኾነ ኢና ንርዳእ ቅዱሳን ንሕና ኣደ ጎይታና ምዃና ጥራይ እዩ ብጣዕሚ ዝረአየና እምበር እቲ ዝተቀበለቶ ሓላፍነት እቲ ኣደ ጎይታና ኢየሱስ ክርስቶስ ምዃን ብጣዕሚ ቀሊል ከም ዘይኮነ ኢና ካብዚ ቃል ዝንርዳእ ካብ ማንም ሰብ ንላዕሊ ጽቡቅ ጌርኩም ቅዱሳን ስምዑኒ ካብ ማንም ሰብ ንላዕሊ ከም ማርያም ገይሩ እቲ ኣብ ኢየሱስ ዝበጽሐ ተነጽሎን ስቃይን ዘጉዮ ሰብ ኣይህልውኒ ሓቀይዶ ቅዱሳን ካብ ማንም ሰብ ንላዕሊ እቲ ክብደት እቲ ኣብ ኢየሱስ ክርስቶስ ዝበጽሕ ንማርያም እዩ ዝኸፍት ወላዲ ስለ ዝኾነት ኣይኮንኩን ነዚ ዝብል ዘለኹ ቅዱሳን ወላዲ ጥራይ ስለ ዝኾነት ኣይኮንኩን ከምኡ ዝብል ዘለኹ ማርያም ካብ ማንም ሰብ ንላዕሊ ብዛዕባ ማንነት ኢየሱስ ትፈልጥ እያ ማርያም ብዛዕባ ኢየሱስ ዝተባሃለ በእዛና ሰምዓቶ ብዙሕ ነገር ኣሎ ማንነት ኢየሱስ ካብ ማንም ሰብ ንላዕሊ ንዓዓ ግሉጽ እዩ እቲ ፈዋሲ እቲ መናገፊ እቲ መጸናነዒ እቲ ናዞረ ጽቡቕ ዝገበረ እቲ ንጡምያት ዝኣንገለ እቲ ዕንቲ ዕቡራትን ጸማማትን ዝኸፈተ ንሙታት ዘተንስአ እቲ ተራእዩን ተሰሚዑን ዘይፈ
ዝፈልጥ ብዙሕ ተጻሒፉ ዘይውዳእ ሰናይ ነገር ዝገበረ እቲ ንመንግስቱ መወዳእታ የብሉን ዝተባሃለሉ ናይ ዓለም መድሓኒ ቅቡእ ዝኾነ ኢየሱስ ኣብ መስቀል ቀራንዮ ተንጠልጢሉ እቲ ሁሉ ዝኽእል ኣብ ልዕሊ ሁሉ ስልጣን ዘለዎ ጎይታ ምንም ክገብር ከም ዘይክእል ምንም ነገር ክገብር ከም ዘይክእል ነዲኡ ኣንቲ ሰበይቲ እንሆ ወድኽ ክብላ ከሎ ካብዚ ዝኸፍአ ቃንዛ የለን ሰይፊ ብነፍስኻ ክሓልፍ እዩ ማለት እምበኣር እዚዩ ጎይታ ኢየሱስ ክርስቶስ እቲ ናይ ዓለም መድሓኒ ኣብ መስቀል ቀራንዮ ኮይኑ ሄልፕለስ ኮይኑ ንማርያም ነዲኡ ራእዩ ንወድኺ ክብላ ከሎ ካብዚ ዝኸፍእ ነገር ወላ ሓደ የለን እቲ ዝኸፍአ ህሞት ንማርያም ኣየናይ እንድሕር ኢልና ወዲ ኣምላኽ ኣብ መስቀል ተንጠልጢሉ ክትሪኢ ኮላይ ምክንያቱም እቲ ሙሉእ ስእሊ ስለምንታይ ከም ዝሓልፍሲ ድሒሩ እዩ ተረዲእዎ ሙሉእ ስእሊ ናይቲ ኢየሱስ ክርስቶስ በዚ መከራ ዝሓልፍ ዘሎ ግን ኣብቲ ሰዓት እዚ ፈታኒ ግዜ ነይሩ ቅዱሳን መስቀል እምበኣር ናይ ምዳቕን ምትንሳእን ቦታ እዩ መስቀል ብሓፂሩ ልቢ ብዙሓት ዝገሃደሉ ናይ መፈላለይ ቦታ እዩ መጽሓፍ ቅዱስና ኣብ ቀዳማይ ቆሮንጦስ ምዕራፍ 1 ካብ 18 ክሳብ 19 ክዛረብ ከሎ እንታይ ይብለና ጥበብ ጠቢባን ከጥፍኤ ምስተውዓልቶም አስተውዓልቱን ከፍርሴ ዝብል ጽሑፍ ይሞ ቃል መስቀል ነቶም ዝጠፍኡ እሽነትዩ ንዓና ንንህድህን ግና ኃይለ አምላኽ ይብለና አሜን መስቀል ከም ዝኽነን ብቦ ዝጸናሕና ነቶም ትርጉም መስቀል ዘይተረድኦም ሰባት ቃል መስቀል ማለት ስለምንታይ ኢየሱስ እቲ ቃል መስቀል ዝብል ስለምንታይ ኢየሱስ ኣብ መስቀል ተሰቂሉ ሞይቱ ዘይተረድኦም እሽነትዩ ነቶም ቃል መስቀል ዝኣምኑ ማለት ኢየሱስ ክርስቶስ እዳት ኃጢአትና ክኸፍል ካብ መርገም ኃጢአት ክሻይጠና መርገም ከም ዝኾነ ንሕና ብህይወት መታን ክንነብር ንሱ ከም ዝሞተልና ንነአምን ዘበለኻ ቃል መስቀል ኃይለ አምላኽ አሜን ኃይለ አምላኽ ንምድሓኒ ኢየሱስ ክርስቶስ ጎይታይ መስቀል ቀራንዮ ፍቅሪ አምላኽ ኃይለ አምላኽ ዝተገልጸሉ ስፍራ ኢየሱስ ጎይታይ ጎይታ ኢየሱስ ንማርያም አትሰበይቲ እንሆ ወድኽ ምስበላ ብድሕሪው ነቲ ወዲ መዝሙር ወይ ድማ ዮሐንስ እንታይ ኢልዎ እንሆ አዴኻ ኢልዎ ዮሐንስ ልክ ነዛ ቃል ካብ ጎይታ ምሰመዐ ካብታ ሰዓት ጀሚሩ ንማርያም ናብ ቤት ወሰዳ ይብለና ጎይታ ኢየሱስ ንዮሐንስ ሓላፍነት እዩ ሂብዎ ክብርን ጎይታ ይኹን አሜን እንሆ አዴኻ ክብሎ ከሎ ሓላፍነት እዩ ከም ውሉድ ክሕብሕባ ከም ውሉድ ክከናኸና ከም ውሉድ እቲ ዝግባአ ነገር ክገብረላ እዩ ሓላፍነት ሂብዎ ኢየሱስ ክርስቶስ ጎይታ ዮሐንስ ነቲ ጎይታ አሜን ዝሃቦ ሓላፍነት አሜን ኢሉ ክቅበሎ ከሎ ይናብ ዝኽብል ዝንርኢ ዘለና ክብርና ነቲ ሰማይን ምድርን ዝፈጠረ እግዚአብሔር ይኹን ኣብ 28 ኣብ ቁጥር 28 and ኣብ ቁጥር 30 ኣዚባ ዘብል ቃል ኣሎ ኣብ ቁጥር 28 እንታይ ብለና ድሕሪዚ ኢየሱስ ኩሉ ከም ተፈጸመ ፈሊጡ ይብለና ኣብ ቁጥር 30 ድማ ከይና ንብብ ኮለና ተፈጸመ በለ ርእሱ አድነነ ነፍሱ ወጸት ይብለና ጎይታ ኢየሱስ ከመይ ኢሉዩ ኩሉ ከም ተፈጸመ ፈሊጡ እንድሕርና ጽቡቅ ጌርኩም ስምዑኒ ቅዱሳኔ ጽቡቅ ጌርኩም ስምዑኒ ጎይታ ኢየሱስ ከመይ ኢሉዩ ኩሉ ከም ተፈጸመ ፈሊጡ እንድሕር ኢልና ኢየሱስ ነቲ ክፍጽሞ ዘለዎ ነገር ኣቀዲሙ ይፈልጦ ስለዝነበረ ክብርን ጎይታ ይኹን ከም ክርስቲያናት እንሕና ኩሉ ክንፈልጥ ይግባአና ብዛዕባ ዝመጽእ ኸይተረፈ ማለት እዩ ምክንያቱ መንፈስ ቅዱስ ምዝመጸኢሉና ጎይታ ኢየሱስ ክርስቶስ ናብ ኩሉ ሓቂ ክመርሓኩም እዩ ዝነገርኩም ዘበለ ሁሉ ከዘኻኽረኩም እዩ ብዛዕባ ዝመጽእ ኸይተረፈ ኸፍልጠኩም እዩ ኢሉና ማለት ከም ክርስቲያናት ኩሉ ክንፈልጥ እግዚአብሔር ፍቃዲ ሓሳቡ ክንፈልጥ ክንገብሮ ዘለና ክንፈልጥ ዕላምኡ ክንፈልጥ ተልእኾና ክንፈልጥ ፍቁድ እዩ ኢየሱስ ክርስቶስ ጎይታይ ድሕሪዚ ኢየሱስ ኩሉ ከም ተፈጸመ ፈሊጡ ይብለና ከመይ ገይሩ ይፈሊጡ እንድሕር ኢልና ኢየሱስ ነቲ ክፍጽሞ ዘለዎ ነገር ወይ ድማ ተልእኹ ኣቀዲሙ ይፈልጥ ስለዝነበረ ኢየሱስ ጎይታይ ሐዋርያ ጳውሎስ ንጢሞቴዎስ ኣብ ካልኣይ መልእኽቱ ምዕራፍ 4 ቁጥር 7 ጽሕፈሉ ከሎ እንታይ ኢልዎ ሰናይ ገድሊ ተጋዲለ እቲ ጉያ ወድኤ ነታ እምነት ሓልይልዎ አሜን ሐዋርያ ጳውሎስ ወልክ ከም ጎይታ ኢየሱስ እቲ ክገብሮ ዘለዎ ወይ ነቲ ካብ እግዚአብሔር ኣቦ ዝተቀበሎ ተልእኾ ኣቀዲሙ ዝፈልጥ ሰብ ስለዝነበረ እዩ ሰናይ ገድሊ ተጋዲለ እቲ ጉያ ወድኤ ነቲ እምነት ሓልይሉ ነቲ ዓሰሩ ዝስዕብ ዘሎ ጢሞቴዎስ ንሱውን ልክ ከምኡ ዝተዋህቦ ተልእኾ
ክፍጽም ከም ዘለዎ ኣብዚ ዝነግሮ ዘሎ ካብዚ ክፍሊ እንመሃሮ ነገር እንታይ እዩ ሓደ ተልእኾኻ ምፍላጥ ከም ክርስቲያናት ተልእኾና ክንፈልጥ ከም ዘለና ካልኣይ ድማ ነቲ ተልእኾኻ በዓወት ምዝዛም አሜን ሳልሳይ ድማ ተልእኾና ንምፍጻም ጸሎት ቀንዲ ረቋሒ ከም ዝኾነ ኢና ካብዚ ክፍሊ እንመሃር ኢየሱስ ክርስቶስ ትማልን ሎምን ንሱን ዘለዓለም ሕያው አሜን ኢየሱስ ተፈጸመ ዝበለ መዓሲ እንድሕርኢና ኢየሱስ ክርስቶስ ነታ it is finished ተፈጸመ ዝብል ቃል መዓሲ አውጽዩ እንድሕርኢና ኩሉ ተልእኹ ከም ዝፈጸመ ምስተረዶይ ዝተረፈ ነገር ከም ዘየሎ ምስፈለጠይ ከይፈጸሞ ዝሓደጎ ነገር ስለዘየሎይ ዝተዋሕቦ ተልእኹ በዓወት ምስዛዘሞዩ ሐዋርያ ጳውሎስ ጎይታ ኢየሱስ ክርስቶስ ኩሉ ተፈጸመ ኢሉ ወላ ሐዋርያ ጳውሎስ መዓሲ ሰናይ ገሊ ተጋሊለ እቲ ጉያይ ወድኤ ነቲ እምነት ሓሌ ኢሉ በቃ አኽሊል ኣብ ሰማይ ይጽበየንሎ እናበለ ንጢሞቴዎስ ዝነገሮ እንድሕርኢና እቲ ተልእኹኦም ከም ዝፈጸሙ ምስተረድኦም ዝተዋሕቦም ካብ እግዚአብሔር ዝተቀበልዎ ሚሽን ምስፈጸሙ አሜን ስለዚ ከም ሰዓብቲ ክርስቶስ እቶም ተልእኾና ንፈልጥ ሰባት ተልእኾና ንፈጽም እቶም ዘይፈለጥና ድማ ከም ሐዋርያ ጳውሎስ ጎይታይ እንታይ ክገብር ትደልይ ኣለኻ ንበሎ ጎይታ ሐዋርያ ጳውሎስ ነቲ ሚሽን ካብ እግዚአብሔር ክቅበል ከሎ እንታይ ብምንታይ ጀሚሩ እንድሕሪልና ጎይታ ኢየሱስ ክርስቶስ ምስተራኸቦ ጎይታይ እንታይ ክገብር ትደልይ ንለኻ ኢልዎ እንታይ ትገብር ከም ትደልይ ድማ ክነግሩኻ የሚሉ ጎይታ ድማ በባሮቱ ገይሩ እቲ ክገብሮ ዝግባእ ነገር ተዛሪብዎ ብግሉኻ ድማ ኣብ ጸጽባህ ኣብ ኩሉ መንገድታቱ እናተዛረበ ክሳብ መወዳእታ ኣብጽሕዎ ማለት እዚ ጎይታ ኢየሱስ ይደግፈና ተልእኾና ፈልጺምና ወይ ድማ ነቲ እግዚአብሔር ዝሓበና ሚሽን ፉልፊል ክንገብር እግዚአብሔር ሎሚ ጸጉኡ ይልቀቀልና አሜን ነቲ ዝሓበና ሕልሚ ፈጺምና እናሓልፍ ሰባት ይግበረና ክብርን ጎይታ ይኹን ናብ ናይሉ መዓልቲ መጽናዕትና እንመለስ ኮለና ድማ ካብ 31 36 አንቢበ ከቅጽለ ማለት እዩ ስለዚህ ድሮ ሰንበት ነበረሞ እታ ሰንበት እቲኣ ክብርት በዓል ዓመት ስለዝኾነ እቲ ስግኦም ኣብ መስቀል ምእንቲ ከይሓድር ማሕኩልቶም ሰሰቢሮም ከውርድዎም እቶም አይሁድ ንጲላጦስ ለመንዎ ሽዑቶም አቀይቲ መጽዮም ማሕኩልቲ ተቀዳማይ ናይቲ ምስኡ ተሰቅለ ካልኣይን ሰበሩ ናብ ኢየሱስ ምስ መጹ ግና ሽዑ ከም ዝዓረፈ ሪኦም ማሕኩልቱ ኣይሰበሩዎን ሓደ ካብቶም አቀይቲ ግና ጎድኑ ብኩናት ወግኦ ብኡኻ ደምን ማይን ወፀ እቲ ዝረአየኻ መስከረ ምስክሩን ሓቂዩ ንሱ ከዓ ንስኻትኩም ምእንቲ ተኣምኑ ሓቂ ከም ተዛረበ ይፈልጥ ኣሎ እቲ ካብኡ ሓደ አጽሚ ኳይ ክስበርን እዮም ዝብል ጽሑፍ ምእንቲ ክፈጸም እዩ እዚ ዝኾነ ይብለና ክብርን ጎይታ ይኹን አይሁድ ድሮ ሰንበት ስለዝነበረ ስጋ ኢየሱስን ናይቶም ምስ ኢየሱስ ተሰቅሉ ክልተ ሰባት ኣብቲ መስቀል ከይሓድርሞ ንምድሮም መርገም ከምጻሎም ስለዝፈርሑ ንጲላጦስ ማሕኩልቶም ሰሰቢሮም ከውርድዎ እንታይ ገይሮሞ ለሚኖሞ ይብለና ኣብዚ ዳግም 21 ከና ክነንብብ ከለና እንታይ እግዚአብሔር በዓሉ አዚዝዎም ሓደ ሰብ ድሕር ተሰቂሉሲ ነቲ ረሲኡ እንታይ ኢልዎም ሽዑ መዓልቲ ዳ ቀበሩ ወንበር ኣብ እንጨይቲ ይሕደር እቲ ተሰቅለ በእግዚአብሔር ተረግመዩሞ ነቲ እግዚአብሔር አምላካ ንርስት ዝህበካ ምድሪ አይተርክሳ እንድሕር ሓዲሩ ንምድሮም ከም ዘርክስ ቁጣዕ እግዚአብሔር ኣብ ህይወቶም ከም ዘምጽ ስለዝፈለጡ እንደገና ድማ በዓላቶም በዓል ስለዝኾነ እታ ክብርቲ በዓሎም ኣብ ቀዳምናቶም ስለ ኣብታ ክብርቲ መዓልቲ ይውዕል ስለዝነበረ ኩሉ ብሉ ስለዝኾኖም ተቀላጢፎም እዞም ሰባት መርገም ከያምጽሎም ከቀበሩ መታን ሞቶም ከቀላጥፉ መሕኩልቶም ክስበር ክልምኑ ኾሎይና ኣብዚ ንርኢ ዘለና ጲላጦስ ኣብ መስቀል በስቢሶም ተቀቢሮም ምንም ግድ ስለዘይህቦ ንአይሁድ ከምቲ ዝደልይዎ ኸውን ፈቂዱሎም እዚ ዘገርም እንታይ እዩ አይሁድ ማሕኩልቶም ሰሰቢሮም ከውርዶም ዝለመኑሎ ቀንዲ ምክንያት ከምቲ ክንብሎ ጸናሕና መታንታ ቅድስቲ ሰንበት ከይትረክስን እታ ምድሮም ከይትርገምን ንጲላጦስ ቀልጢፎም መታን ክሞቱ ማሕኩልቶም ክስበር ለሚኖሞ ናይቶም ብየማኑን ብጸጋሙን ዝተሰቅሉ ማሕኩልቶም ሰቢሮም ወዲኦም ናብ ኢየሱስ ምስ መጹ ኢየሱስ ሽዓ ከም ዝዓረፈ ምስራዩ እቲ ቀንዲ ማሕኩልቶም መስበሪኦም ምክንያት መታን ሞቶም ከቀላጥፉ ብምንባሩ ንኢየሱስ ማሕኩልቱ ኣይሰበርዎ ሓደ ካብቶም አቀይቲ ግና እንታይ ይብለና ጎኒ ኢየሱስ ብኩናት ወጊእዎ ልክ ጎኒ ምስ ወገአ ብኡብኡ ደምን ማይን ወፀ ይብለና
ይብለና ናይ ኢየሱስ ማሕኩልቲ ዘይምስባሩ ዘሪኤና እንታይ እንደህርኢና ኩሉ ኣብ ትሕቲ ቁጽጽር እግዚአብሔር ከም ዝኾነ ኢና ንሪ እዞም ሰባት ሞይቶም ኣይሞቱን እቲ ዝተባሃሉ ምግባር ማለት እቲ ግበርዎ ዝተባሃሉ ንምግባር ብጣዕሚ እንጀዮም ዝገብሮ ሰብ ክሰቅሉ ከለው ለሚዶም ስለ ዝኾኑ ምንም ኣይመስሎም ኢሉ ማሕኩልቲ ምስባር ዲዩ ሰባት ተሳቅዮም ክሞቱ ከለው ምርኣይ ዲኖም ኖርማሊ ንኢየሱስ ክርስቶስ ከይሰብርዎ ስለ ዝደለዩ ኣይኮኑን ዘይሰበርዎ ወይ እውን ሞይቱ ስለ ዝጸንሖሙን ኣይኮነን ዘይሰበርዎ ንኢየሱስ ክርስቶስ ማሕኩልቱ ዘይሰበሩሉ ምኽንያት ስለምንታይ እንደሕሪና ጽሑፍ ምእንቲ ክፍጸሚ ኩሉ ትሕቲ ቁጽጽር እግዚአብሔር ስለ ዝኾነ አሜን ናብ ዘጸአት 12:46 ወይ ዘሁልቁ 9:12 ኸይና ንንብብ ኮለና ናይቲ ዝሕረድ ገንሸል ዓጽሚ ክስበር ከም ዘይብሉ አቡ ይነግረና ወይታ ኢየሱስ ክርስቶስ ድማ ገንሸል ፋሲጋ ስለ ዝነበረ ገንሸል ፋሲጋና ስለ ዝኾነ ከምታ ዓጽምቲ ታገንሸል ዘይ ክስበር ከይስበር እግዚአብሔር ዘአዘዘ እግዚአብሔር ካብ ዓጽምቲ ኢየሱስ ክርስቶስ ከይስበር ድማ አቀዲሙ ቃል ስለ ዘውፀ ናይ ኢየሱስ ክርስቶስ ማሕኩልቲ ተሰብረን ኢየሱስ ክርስቶስ ጎይታይ አሜን ኣብ ዘጸአት 12:46 ከይድና ንንብብ ኮልና እንታይ ብለና ኣብ ሓንቲ ቤት ይበላ ካብቲ ስጋ ገለኳ ካብ ቤት ንግዳም ኣይተውጽ ዓጽሚ ድማ ኣይትስበሩ ይብል ወላ ብዘሕልቁ ነዚ ሓሳብ ይደግመልና 9:12 ካብኡ ገለክሳ ጽባዕ ኣይሕደጉ ዓጽሙኻ ኣይስበሩ ከም ኩሉ ሕግ ፋሲጋ ይግበርዎ ይብል እቲ ዘገርም ግን ናይ ጽሑፍ ክፍጸሚዩ ዓጽምቲ ኢየሱስ ዘይተሰብረ እንደሕሪና ኣብ መዝሙር 34 ቁጥር 20 ኸይድና ንንብብ ኮለና እንታይ ብለና ንሱ ንኹለን ዓጽምቱ ይባለሐን ሓንቲ እኳ ኣይትስበርን ያዝብል ቃል ኣሎ አሜን he keeps all his bones not one of them is broken ይብለና አሜን ክብርን ጎይታ ይኹን እዚ ቃል እዚ ክፍጸም ዓጽምቱ ሰብሩ እዮም እቶም ጭፍራ ሪኢኹም ኣለኹም ዓጽምቱ ሰብሩ እዮም እቶም ጭፍራ ሮማውያን መጽዮም ዓጽምቱ ሰብሩ ዘይከኣሉ ኢየሱስ ሞይቱ ስለ ጸንሖም ጥራይ ግን ኣይኮነን ቅዱሳን እዚ ክርዳኣና ኣለዎ እንታይ ደኣ ዓጽምቱ ከይስበራ ዝሕሉ እግዚአብሔር ምሱ ስለ ዝነበረ ከምዚ ዝነክነምቦ ጸናሕና ቃል ዝነግረና እግዚአብሔር ንኹለን ዓጽምትታቱ ስለ ዝባለሐን እዩ ዓጽምቲ ኢየሱስ ክርስቶስ ዘይተሰብረ ሓንቲ እኳ ካብ ዓጽምቱ ኣይትስበርን ያዝብል ቃል ጽሑፍ ስለ ዝነበረ እዩ ካብ ዓጽምቲ ኢየሱስ ክርስቶስ ሓንቲ ዘይተሰብረ ክብርን ጎይታ ይኹን አሜን አቀዲሙ ብዛዕባኡ ዝወፀ ቃል ስለ ዝነበረ እቲ ቃል ወይ ድማ እቲ ጽሑፍ ክፍጸም መታን ማሕኩልቱ ኢየሱስ ዘይተሰብረ ክብርን ጎይታ ይኹን እቲ ማይን ደምን ሙጹ ዘሪኤና እንታይ እንደሕሪልና ሓደ ምሟቱ ክኸውን ከሎ ካልኣይ ድማ ንናይ ኢየሱስ ሰብኣዊ ማንነት ዘሪኤና አሜን ሰብ ከም ዝኾነ ሓደ ሰብ ከምቲ ኢዮብ ዝበሎ ምሟቱ ከምኡ እዮም ዘረጋግጹቶም ሮማውያን ክወግኦ ከለው ማይን ደምን ክወጽእ ከሎ በቃ ሰብዚ ሞይቲ ምሟቱ የረጋግጹ ማለት እግዚአብሔር ስሙ ይባረክ ኣብ ቁጥር 37 እንታይ ብለና ካል ጽሑፍን እቶም ዝወግኦ ክሪወም ሞ ይብለና ነዚ ቃል እዚ ኣብ ትንቢት ዘካርያስ 12:10 ኢና ንረኽቦ ኣብ ራእይ 1:7 እውን ንረኽቦ ኢና እንታይ ብለና ኣብ ልዕሊ ዳዊትን ኣብ ልዕሊ ቶም ኣብ ኢየሩሳሌም ዝነብሩ መንፈስ ጸጋን መህለላን ክኽእው ንሳቶም ካ ንዓይ ነቲ ዝወግእዎ ክጥሙት እዮም ከምቲ ንሓደ ውሉድ ዝበኺሉ ክበኺሉ ከምቲ ንበኹሩ መሪር ሓዘን ዝሓዝኑሉ ኣምሪሮም ክሓዝኑሉ እዮም ይብለና ትንቢት ዘካርያስ 12:10 ኣብ ራእይ ዮሐንስ 1:7 ድማ እነሆ ብደበና ይመጽእ ኣሎ ኩለን ኣዕንቲ እቶም ዝወግእዎ ከዓ ክሪእዎ እዮም ብዘሎ ዓሌት ምድሪ እውን ክበኺሎም እወ አሜን ይብለና እዚ ትንቢት ዘካርያስ 12:10 እዚ ኣብ ትንቢት ዘካርያስ 12:10 ዘንበብናዮ ናይ ተስፋ ቃል እዋኑ ሓሊ ድማ ዝፍጸም ቃል እዩ አሜን አይሁድ ሓደ መዓልቲ ናብ ኢየሱስ ክርስቶስ ናብቲ ቅቡእ ናብቲ ህይወቱ ዝኸፈለሎም ወሃቢ ህይወት ዝኾነ ኢየሱስ ብእምነት ክመጹ እዮም ክብርን ጎይታ ይኹን ሐዋርያ ጳውሎስ ብዛዕባ እዚውን ጽሒፉና እቶም ብኢየሱስ ዝኣምኑ ኣብዚ ሰዓት ከምቲ ኢየሱስ ኣቀዲሙ ካይሞቶ ከሎ ዝተዛረቦ ንስኻትኩም ክትጉዩን ክትበኺዩን ኢኹም ድሓር ግና ሓዘንኩም ናብ ሓጎስ ክልወጥ ዝበሎም ኣብዚ ሰዓት እቶም ብኢየሱስ ዝኣመኑ ዘበሉ ዝጉዩሉን ዝሓዝኑሉን በንጻሩ ድማ እቶም ሞት ኢየሱስ ዝደልዩ ዝነበሩ ከዓ ሓሳብ ልብና ሰሚሩሎም ዝሕጎሱሉ ሰዓት እዩ እዚ ዝኸውን ግን ክሳዕ እቲ ናይ ትንሳኤ ኣምላኽ መቃብር ፈነቃቂሉ ዝትንስኡ ክብርን ጎይታ ይኹን አሜን ክብርን ሽሙ ይኹን ካብ 38 ክሳብ 42 እንታይ ብለና ድሕሪዚ ዮሴፍ በዓል አርማትያስ እቲ ንአይሁድ ስለ ዝፈረሐ ብሕቡእ ወደ መዝሙር ኢየሱስ ዝነበረ ንሱ ስጋ ኢየሱስ ክወስድ ንጲላጦስ ለመኖ ጲላጦስ ከዓ ፈቀደሉ ሽዑ ኸይዱ
كيدو نسغا يسوس وسدو اتي قدم بليتي ناب يسوس مصيو زنبره نيقوديموس ون مصا امو استات ميتنطر زاكل كربن علون اتحاسو امص نسغا يسوس وسيدو كمت لماد قبر ايهود اغنانزومن ببفتا مشتو غيروم غنزو ابتا اتسقلا سفرا دما اتاخلتي نبره ابتا اتاخلت خا تقبرلو ابتا اتاخلت خا تقبرلو زيبلو حدش مقابر صنحه اتمقابر قربا نبرمو درو سنبت كاسل زنبره ني يسوس ابو امبرو وبلنا كبرن شمو يكون يوسف بعل ارماتياسن نيقوديموسن كمز ازقال زهبرنا بحبو دق مزمور يسوس زنبوريم ازوم بحبو دق مزمور زنبورو سبات كابتوم ابت زمن اب صلوا زنبورم سبات بمنباروم بقطتانا بيلاطس بمخاد سغا يسوس كحاتت كولو نري مالتي يوسف مالتي كم لمدي اتوم ابنچيت سقالو غبنኛታት ካብንጨት አይወርዱንም አውዮም ዝብስብሱ በእንስሳ መሮሩ ዝብልዑን አይሁድ ግና በቲ አብባ ዓለም እዚ ኸውን ስለዘይመረጹ እቶም ዝተሰቀሉ ሰባት ንኽቅበሩ እድል ከም ዝረኸቡና ካብ ዝኽፍል ዝንሪ ሮማውያን እንድሕር ሓደ ካብ ቤተሰብ ወይ አሩኽ ድማ ነቲ ሬሳ እንድሕር ለሚኖ ሮማውያን ብዙሕ ግድ የብሎም ንኽቅበሩ ይፈቅዱሎም ኣብዝውን እንታይና ንርኢ ጲላጦስ ዮሴፍ መጽኡ ምስሓተቶ ፈቂዱሉ እግዚአብሔር ስሙ ይባረክ ክብርን ሽሙ ይሁን ዮሴፍ በአላርማጢያስ ከአ ስጋ ኢየሱስ ከወስዶ ጲላጦስ ምስፈቀደሉ ምስ ኒቆዲሞስ ኮይኖም ከም ስርዓት አይሁድ ጌሮም ብጉቡ ክቆብሩ ኾለው ንርኢ ማለት ኢየሱስ ጎይታይ ከምቲ ህያብ አምላክን ዮባን ክብሎ ዝጸንሑሲ እዚኦም ብሕቡ ደቀ መዝሙር ዝነበሩ ዮሴፍን ኒቆዲሞስን ሲ ካብቶም بግልጽ ምስ ኢየሱስ ክርስቶስ ንሰለስተ ዓመትን ፈረቃን ዝተጓዓዙ ካብኦም ንላዓሊ ኣብቲ ኣድላይ ዝኾነ ግዜ ርእሶም ዝገለጹ ኮይኖም ርእሶም ዝገለጹ ደቀ መዛሙርት ኮይኖም ኢና ንሪኦም ኢየሱስ ጎይታይ አሜን በዓል ኒቆዲሞስ ኣብቲ ወሳኒ ሰዓት እዮም ርእሶም ገሊጾም እግዚአብሔር ይመስገን አሜን ኣብታ ኩሎም ዝሓደሙሉ ሰዓት በዓል ዮሴፍ በዓል ኒቆዲሞስ በቀጥታ ናብቲ ናጲላጦስ ከይዶም ነዚ ኢየሱስ ክርስቶስ ንቡር ዝኾነ አቀባብራ ተገብሩሉ ኾለው ንሪ እግዚአብሔር ስሙ ይባረክ ወይታ በነገር ኩሉ ይባረኩም ንሎሚ ዘዳለህዎ እዚ መስል እዳኩም አለ ዕልሞ ጸሊና ሆኖ ዲና ተባረኩ